ሰላም ሰላም፣ ከመይ ትኾኑ? ሎማዓንቲ ከዓ ሓንቲ ዕላል እየ ሒዘልኩም መፅየ ዘለኹ። ናይ ሎማዓንቲ ዕላል፣ ሰብኣይን ሰበይትን ኩሉ ሻዕ ክድቅሱ ከለዉ እታ ሰበይቲ ገዛ ዓፂኻዮ ዶ? ፊኒስትራ ሌባ ከይመፃና መዓልታዊ ከምኡ ትብሎ። ካልእ መዓልቲ ክድቅሱ ክሓስቡ ከለዉ ገዛ ዓፂኻዮ ዲኻ? ኣረጋጊፅካ ዲኻ? ፊኒስትራ ዓፂኻዮ? ሌባ ከይኣትወና፣ ሌባ ከይመፅእ መዓልታዊ ከምኡ ትብሎ። ድሕሪ ክንደይ እዋን፣ ድሕሪ ነዊሕ እዋን ሌባ ኣቱ ኣብቲ ገዛ። ሰብኣይ ኣብ መደቀሲኡ ሽጉጥ ስለ ዝነበሮ ሽጉጥ ሒዙ ከይዱ ነቲ ሌባ ሕዞ። ነቲ ሌባ ሒዙ እንታይ ክትገብር ኣቲኻ ናብዚ ገዛይ? መን እዩ ልኢኽካ? ገለ ኢሉ ኣፈራሪሑ። ድሓር በቃ ኣነ ዝበልዖ ስለ ዝሰኣንኩ እየ ናብዚ ገዛ እዚ ኣትየ። ስለዚ ዝብላዕ ተረኸብኩ ኢለ ኣትየ እምበር ብኻልእ ኣይኮንኩን። ዝለኣኸኒ ሰብ እውን የለን ኢሉ። በል ብላዕ ኪድ ውፃእ ካብዚ ገዛ ኢልዋ። ኣብሊዑ ኣስትዩ ከውፅኦ ምስ በለ ሰበይቱ በጥ ኢላ ደቂሳ ነይራ። ክኸይድ ምስ በለ ኦ ንዓ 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 ነዊሕ እዋን ዝተፀበየትካ በዓልቲ ቤተይ ኣላ። ሌባ ክመፅእ እዩ እንዳበለት መዓልታዊ ምሸት ምሸት እያ ትነግረኒ ነይራ። ደንጒኻ ኢኻ መፂኻ ምምፃእ ግን ካብ መፃኻ እታ ነዊሕ እዋን ዝተፀበየትካ በዓልቲ ቤተይ ከላልየካ ንዓ ኢሉ ናብ ሰበይቱ ወሲዱ ሰበይቱ ኣተሲኡ ንዒ ሰላም በልዮ እቲ ነዊሕ እዋን ዝተፀበኽዮ ሌባ መፂኡ ኣሎ ኢልዋ። ሕጂ ካብዚ ዕላል እንታይ ክብል ደልየ? ኣብ ህይወትኩምሲ ንነዊሕ እዋን ዝተፀበኹሞ ዘይመፀ ሕጂ እውን ትፅበይዎ ዘለኹም እንታይ እዩ? ኣብ ኮመንት ፀሓፉለይ።